በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስባሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ጸጋን ማዕርግን ከከም ማዕርጎም ክብርን ምስጋናን ንዕኦም ይኾን አሜን። ስንክሳር ሐምለ 11 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሐምለ 11 እንኳዕ ናብ ጻድቅን ሰማዕትን ቅዱስ ዮሐንስ ዓመታዊ ናይ ዕረፍቲ በዓሉ ብሰላም ኣብጽሐኩም ኣብጽሐና አሜን። ቅዱስ ዮሐንስ ጻድቅ ወሰማዕት። ቅዱስ ዮሐንስ ኣብ ዝቐደመ ዘመን ኣብ ዝነበረሉ ዓበይቲ ኣቦታት ሓደ ክኸውን እንከሎ ሃገሩ ድማ ሙላዱ ምርባስ ትበሃል። ወለዱ ንእግዚአብሔር ዝፈቱ ምጽዋት ዘዘውትሩን ኣብ ጽቡቕ ጎደና ዝነብሩን ነበሩ። ነገር ግን ቆልዓ ብምስኣኖም ምኽንያት ፈጺሞም ይሓዝኑን ይጽልዩን ነበሩ። ብፍላይ ድማ ኣብ መጥምቀ ዮሐንስ ፍሉይ ፍቕሪ ስለ ዝነበሮም ይዝክሩ ብስሙ እውን ይምሕፀኑ ስለ ዝነበሩ መጥምቁ ዮሐንስ ሰምዖም ናብ ፈጣሪ እውን ልመናኦም ብምብጻሑ መልክዑ ምስ ደም ግባት ዝተሓባበረሉ ሰናይ ቆልዓ ወለዱ። ብጣዕሚ ደስ ስለ ዝበሎም ኣብቲ ኣከባቢ ናይ መጥምቁ ቅዱስ ዮሐንስ ቤተ ክርስቲያን ብገንዘቦም ሃነጾሞ። ነቲ ህፃን ድማ ብናይ መጥምቁ ቅዱስ ዮሐንስ ስም ዮሐንስ በልዎ። ጻድቅ ቅዱስ ዮሐንስ ገና ካብ ንእስነቱ ጀሚሩ ጸጋ እግዚአብሔር ስለ ዝሓደሮ ህይወቱ ጉሩም ነበረ። ብህፃኑ ነፍሱ ይጸውምን ይሰግድን ብናይ ቁልዕነት አንደበቱ እውን ተግዩ ይጽሊ ነበረ። ወለዱ ናብ ጓስነት ኣብ ሰደድዎ ጊዜ እውን መፍቀሬ ነዳያን ስለ ዝኾነ ቁርሱን ምሳሑን ንነዳያን እንዳብልዐ ንሱ ጾሙ ይውዕል ነበረ። ኣቦኡ ዝገብሮ ሰሚዑ ንምርግጋጽ ተኸተለ እሞ ከም ዝበልዎ ድማ ኣደኡ እንጀራ እሰንኪታ ዝሃበቶ ውዑይ ባኒ ንነዳያን ክህብ ረኣዮ። ክቐጽዖ ደልዩ ባንኻ ኣበይ ኣሎ ወይ ከዓ ምግብኻ ኣበይ ኣሎ እንተበሎ ህፃን ቅዱስ ዮሐንስ ግን ኣብቲ ውሽጢ ኣገልግል ኣሎ ክብል መለሰሉ። ኣብቲ መቕመጢኡ ማለት እዩ። ኣቦ ንምቕጻዕ ምእንቲ ክምቻወሉ ነቲ ኣገልግል ወይ ከዓ መቐመጢ እንተኸፈቶ ግን ዝረኣዮ ምእማን ኣይከኣለን። ብናይ እግዚአብሔር ድንቂ ስራሕ እቲ ባኒ ውዑይ ኮይኑ ተረኸበ። ኣቦ ድማ ናብ ቤቱ ወሲዱ ወደይ ንስኻ ናይ እግዚአብሔር ሰብ ስለ ዝኾንካ ንዓና ዘይኮነ ንዕኡ ኣገልግል ኢሉ ናብ ቤተ ክርስቲያን ለኣኾ። በዚ ምኽንያት ድማ ቅዱስ ዮሐንስ ኣብ 12 ዓመቱ ናብ ትምህርቲ ኣተወ። ኣብ 6 ዓመታት ድማ ብሉይ ምስ ሓዲስ ጠንቀቐ ፈለጠ። 18 ምስ መልአ ድማ ጽቡቕ ግብሩ ስለ ዝፈተውዎ ብግዲ ቅሽነት ሸምዎ። ንሱ ግን ንዝተወሰነ ጊዜ ምሂሩ ዘመዱ ንዝኾነ ንዲያቆን ቅዱስ ስምዖን ኣኸቲሉ መነነ። ኣብኡ ድማ ብፍጹም ገድሊ ድሕሪ ምንባሩ ብዙሕ ተኣምራት ሰሪሑ እዩ። ሓደ ወታደር ወይ ከዓ በዓል ሓንቲ ዓይኑ ክባረኽ ኢሉ ድንን እንተበለ ንዝዓወረት ዓይኑ ናይ ቅዱስ ዮሐንስ ልብሲ እንተተንከፋ በርሀትሉ። ካብዚ ዝተረፈ እዚ ቅዱስ ብዙሓት ድውያን ፈዊሱ ንለምጻማት ኣድሒኑ ንኣጋንንቲ ካብ ምሕደሪኦም ካብ ልዕሊ ሰብ ኣሳዲዱ እዩ። ስለዚ ሓደ መዓልቲ ናይቲ ወቕቲ ናይ አንጾኪያ ንጉስ ናይ ቅዱስ ዮሐንስ ዜና ይሰምዕ ነበረ እሞ ጓሉ ድማ ኣጋንንቲ ሓዲሮማ ኣብ ስቃይ ስለ ዝነበረት ዘድሕና ኣይተረኽበን። እቲ ንጉስ ድማ ነዚ ጻድቅ ኣምጾለ ኢሉ መልእኽተኛ እንተለኣኸ ቅዱስ ዮሐንስ ደመና ነጢቑ ኣብ ልዕሊኡ ተጻዒኑ ከተፍ በለሞ እቲ ንጉስ ርእይዎ ሰንበደ። ኣባ ዮሐንስ ግን ንዓይኒ ሓጢኣተኛ ዝኾንኩ ሰብ ንምንታይ ኢኻ ደሊኻኒ ኢሉ ነታ ዝሓመመት ጓሉ ኣጸዋዓ።
እዚ ጻድቅ ኢዱ አልዒሉ ናብ ፈጣሪኡ እንተጸለየላ ኣብታ ጎርዞ ዝሓደረ ሰይጣን እቶም ህዝቢ እንዳረኣይዎ ካብ ከብዳ ብናይ ገበል ኣምሳል ወፂኡ ከደ። እቲ ንጉስ ስለ ዝተገበረሉ ውዕለታ ንቅዱስ ዮሃንስ ወርቅን ብሩርን ብዙሕ ሽልማት እውን ኣቕረበ። ኣቦና ግን ከምዚ ዓይነት ነገር ስለ ዘይፈቱ እምቢ ኣይወስድን ዝወደይ በለ። ቅዱስ ዮሃንስ ክኸይድ ኢሉ እንክትንስእ ንጉስ ኣቦይ ፈቴካ ኣለኹ እሞ ኣይትኸይድ ኢሉ ናይ ልብሱ ዘርፍ ጫፍ ሓዞ። ብቕጽበት ድማ ደመና መጺኣ ነጢቓ ወሰደቶ። ናይ ቀሚሱ ቁራጽ ድማ ኣብ ናይ ንጉስ ኢድ ተረፈት እሞ ንሱ ድማ ቤተ ክርስቲያን የኒጹ ነታ ዝተባረኸት ጨርቂ ድማ ብኽብሪ ኣንበራ። ንቅዱስ ዮሃንስን ንቅዱስ ስምዖንን ደቀ መዛሙርቱ ድሕሪ ብዙሕ ናይ ተጋድሎ ዓመታት ካልእ ክብሪ መጸሎም ንክርስቶስ ክሓዱ ንጣዖት ስገዱ ዝብል ንጉስ ብምትንሳኡ ከይዶም ብናይ ጎይታናን ኣምላኽናን ኢየሱስ ክርስቶስ መስከሩ እሞ ብገድሊ ኣብ ዝተቀጥቀጠ ነብሶም ግርፋትን እሳትን ተዓገሱ። በዛ መዓልቲ ድማ ክሳዶም ተቆሪጾም ብሰማዕትነት ሓረፉ። ኣሜን። በረኸቶም ይሕደረና። ጎይታናን ኣምላኽናን ኢየሱስ ክርስቶስ ብልመናኦም ይምሓረና፣ ካብ በረኸቶም እውን ይዓድለና። ኣሜን። ሐምሌ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ዮሃንስ ሰማዕትን ወጻድቅን፣ ቅዱስ ስምዖን ደቀ መዝሙሩ፣ ኣባ ኢሳያስ ዘገዳመ አስቄጥስ፣ ኣባ ገብርኤል ሊቀ ጳጳሳት። ወርሓዊ በዓላት ድማ ቅዱስ ያሬድ ካህን፣ ቅዱስ ፋሲለደስ ሰማዕት፣ ብፁዓን ኢያቄምን ሃናን፣ ኣቡነ ሃራ ድንግል ጻድቅ፣ ማር ገላውዲዮስ ሰማዕት። ኣሜን። ከይድኩም ድማ መንግስተ ሰማይ ቀሪባ እያሞ እናበልኩም ስበኹ። ሕሙማት ኣሕውዩ፣ ምውታናት ተንስኡ፣ ለምጻማት አንጽሁ፣ ኣጋንንቲ ኣውጽኡ። ብነጻ ተቐቢልኩም ኢኹም እሞ ብነጻ ሃቡ። ኣብ ሕሽኩልኩም ወርቂ ብሩር ገንዘብ ኣስራዚ ኣይተሓዙ። ከምኡ ከዓ ስንቅን መንገዲ ክልተ ኺዳን ኣሳእን በትሪ ኣይተሓዙ። ከመይ ንሰራሕተኛ ምግቡ ይግብኦ እዩ ይብል ኣብ ማቴዎስ ምዕራፍ 10 ፍቕዲ 7